إذي راديو سمرت راديو سمرت بحليو زينان بحلن سمرت إرتراويان من سيات ندحنة هاجر زفنو نهي راديو مدبي وترو قدام كاب ساعات حمشتن سقاب ساعات حمشتن فرقان دحر قطري يفنو سلام تانا يبصحكم خبركم تخاطلت فنو وراديو سمرت ناي شدش حمله 2013 فنونا نمقراب زينا نقدم فلما جن ارست زينا محبر منقسقاس منسيات لوطي تشارلوت سيمين كالورينا وقعو مغلصي اوصيو شماغلا اكايد سراح سمرت منسيات ايرتران دحنت هاجر زوا سيمين امريكا سرو اخيبو اكايدو سمرت منسيات ايرتران دحنت هاجر چنفر سويزرلاند اخيبا اكايدو مكتل حلافي قطاو قدايات قدف نبر نقاش افوركي نسرعة قدف رحرحيوه زخبركم سمعتنا رس زينا ختكاتلو تصنيحكم زرزراتو يسعب محبر منقسقاس منسيات لوطي تشارلوت سيميناو كالورينا وقعو مغلصي اوصيو زرزرو سعيب يقرب كاب استفالالي كبابن كل عدمن صوتان نركب زنبرنا إيرتراي من إسيات ببولقنا بحلنان بتكبارنتي النبهجو ديمقراطيا ولوطن النبهجان نفكران هاجرنا إيرتران ممصا ببزلنا يكن سرح دحر مصناح سمور حيلي عقاتي يبلون كاب زبل حقاو امنت بمبقاس كاب كل تشحن 11 اب تشارلوت كبابي حدا ناي منسيات من قصاص تخيلنا بجبري ابايتا انصار غجله هدف كنقالت صنيحنا علنان ابز زحلفه كل عامتات اب سميناوي كارولينان كبابيان كاب هدف حرا زخونه زوبا فطيرنا انت تباله ايتغاننن بمسرت متكلاو امنتنا مستفالالي محبراتن والقسباتن ناي سراح زمدنا بمفطر حباراو عماماتن مدباتن بمدنفاع بكل مدايكا أم تجوار كانت صنيحيو بزيك العالم بزحات مدبات يعويتيوم حجون من قصاص من اسيات نلوطي تشارلوت نتي اقديم جمرو حزباو حرنت قالسي ام فصمتون مبصح نتي هدف زخلفو علامات مالكون مغبار ابت مدرخاو ጭرحو كل عقمتاتنا ندحان حزبن هاجرن يقنع حزب الرعيمو نتي مدرخ زحتو زلو هاجر ناي مدحان وفرن معوات حزباون هاجراون حلافنتو كسكم دلونتو يرغاغص نزن متغبار دما بينخا تفلاليخا خمص زخل حرنتاو لوطي كم زيلو بمئمان نتي هاجرن حزبن غبيتو حيزو زلو اصنات كوجله هدف قلصمنا احبيرنا خنقطمو كنسعرو اوان زحتو من اسيات كنملسو زغبانا نايز وقت اواناو بدو مخانو تگنزيبنا كابلوم جميرنا نتي كابصاتنا بصات عالم من اسيات زعسلو زلو ماكلاي سحبت قالس زخونه سمرت من اسيات ايرتران دحنت هاجر كنعسلو اب صلالو كوينا كنسرح كل قالس زحتو كنبركت كم زوسنا بوقع نقلص قداي حزبن هاجرن قداي حلافنتن كل ايرتراو كان تخونه بقندغن وراين وانين من اسي ايرترايم محبر من قصاص من سيات نلوطي تشالوت عوت حقኛ ዲሞክራሲያው ለውጢ 4 ሐምሌ 2013 በዝጋጣሚ ስምረት መን እስያት ኤርትራን ድሕነት ሃገር ንخمس زامسله አወንታውን አታባባዓን ስጉምት ዝወስዱ ናይ ሓርነት ተቃለስቲ ረሂባብ ከፊቱ ሃንጎ ፋይሉ ክቅበል ዘሎ ቁርምነት ክገልጽ እንከሎ ካብ ልብ ዝነቀለ ሰውራው መትኮል ምዃኑ ከብርህ ይፈቱ شماغلا اكايد سراح سمرت منسيات ايرتران دحنت هاجر زوبا سيمين امريكا سرو اكيبو اكايدو ابتا اخيبا نلو زوبون بحفشا زلو معباليتات بزرزر دحر مرأي نزلو حسرتاتن بدهداتن كا جمجيمون مفتحي انصيرون ابتا اخيبا قند بعمقو استراي زعباتات مسفح ودابه سمرت ابت زوبا امداي ودبان كاتاتلو زلوم اغاباتن اسرارحاتن تزتيو بتوسخي معخن قطبا سمرت مسسان بدرجه زوبا قصال وفرتات ككايد كل نقالس زغلغل دغفات قبرلهم كا تسمامعهم سمرت منسيات ايرتران دحنت هاجر چنفر سويزرلاند اخيبا اكايدو
ጨንፈር ስምነት መንስያት ኤርትራን ድሕነት ሃገር ስዊዘርላንድ ክልተ ወርሓዊ ስሩዕ ኣኼቡ ብ29 ሰነ 2013 ኣካይዱ ኣብታ ኣኼባ ካብ ዝተፈላለየ ከባቢታት ግዛኣት ስዊዘርላንድ ዝርከቡ መራሕቲ ንኡሳን ጨናፍር ተረኺቦም ነይሮም ኣብቲ ርክብ ቀንዲ ዝተላዕሉ ዛዕባታት ህሉ ኩነታት ስምረት ብሓፈሻ ንጥፈታት ስምረት ብደረጃ ስዊዝ ኣብ ዝሓለፈ 2 ወርሒ ዝተዓሙ ዕማማትን ገምጊሙ ቀፂሉ ብደረጃ ስዊዝነት ብማእከላይ መሪሕነት ዝተዋሃበ ናይ ስራሕ ዕማማት ብዕምቀት ድሕሪ ምዝራብ እንተግባራውነቱ ናብ ናይ ሓባር ምርዳእ ወፍርን ወሲኑ ብተወሳኺ بدرجة سويز زكايدو مدبات محيال تصوّتاتن شرحتاتن هجدفن مشارختن نمكات كموترو نمفشالو وسينو كالي نتي بهجدف بستفل عليه ملكعات إنا تتكامي زغبرو ناي مدنقار أنفت كتسال ما أزن قعزونا نمهات زغبرو شرحتاتن عمل لاي بستفل عليه يتبابات كتقومو خمزلوهم أسميرولو أمود داتا أخيبا بزخرة سماعتات تزازيمو إذي كمزيلن كولو دحروز مصنا زينا ጨንፈር ስምረት መንስያት ኤርትራን ድሕነት ሃገር ደቡብ አፍሪካ በምክንያት 10 ሰነ ኣብ ዝተፈላልየ ንኡሳን ጨናፍር ከተማታት ናይ ሰማዕታት ዝኽሪ ተኻይዱ ኣብቲ ታሪኻዊ ዕለት ኣባላት ስምረት ነቲ ዕለት ብዝምልከት ጽሑፋትን ዝተፈላልየ ግጥምታትን ኣቕሪቦም ኣብቲ ኣጋጣሚ ነዚ ታሪኻዊ ዕለት ደሰክመና ሓላፍነትን ሓደራን ተሰኪምና ነቲ ሰማዕታትና ዝወደቑሉ ዕላማ ዓንተቦ ንምግባር ኣብ መስርሕን ዕላማን ራእይን ስምረት ኮይኖም ንምዕዋት ቃለሱ ምዃኖም ኣረጋጊጾም ኣብቲ ኣጋጣሚ ሓላፊ ወጻኢ ጉዳያት ስምረት መንስያት ኤርትራን ድሕነት ሃገር መንእሰይ በረኸት ገዛኢ ተረኺቡ ነይሩ ምክትል ሓላፊ ቁጠባዊ ጉዳያት ግደፍ ነበር ነጋሽ ኣፈወርቂ ንስርዓት ግደፍ ፍራሕርሒዎ ምክትል ሓላፊ ቁጠባዊ ጉዳያት ግደፍ ዝነበረ ኣቶ ነጋሽ ኣፈወርቂ ኣብዚ ሰሙን ስርዓት ግደፍ ወግዒ ምርሕርሑ ኣብ ነርዌይ ፖለቲካዊ ዕቁባ ሓቲቱኹም ዘሎ ተረጋጊጹ ንልዕሊ 15 ዓመታት ኣብ ልዑል ጽፍሒ ቁጠባዊ ጉዳያት ግደፍ ዝሰርሐ ኣቶ ነጋሽ ድሕሪ ሃጎስ ክሻ ዝለዓለ ተኣማንነት ከም ዝነበሮ ይፍለጥ በቲ ነጋሽ ዝወሰዶ ስጉምቲ ሰንበደ ሃጎስ ክሻ ብተደጋጋሚ ልኡኻት ብምስዳድ ናብ ኣስመራ ክምለስ ጻዕሪ ከም ዝገበረ ሓደ ካብቶም ልኡኻት ሓላፊ ባንክ ኣባይቲንግ ሃውሲንግ ባንክ ከም ዝኾነ እውን ተፈሊጡሎ ኣቶ ነጋሽ ናይ ኮመርሻል ስኩል ምሩቕ ኮይኑ ኣብ ግዜ ስርዓት ኢትዮጵያ ኣብ ወደብ ዓሰብ ከም በዓል ሞያ ሕሳብ ኣካውንቲንግ መጻረይ ነዳዲ ኮይኑ ዘገልገለ እዩ ይኹን እምበር ካብ ስርዓት ደርግ ኣምሊጡ ህይወቱ ንምድሓን መጀመርያ ኣብ ሊብያ ቀፂሉ ኣብ ኦክላንድ ካሊፎርኒያን ተሰዲዱ ክነብር ድሕር ምስናሕ ኣብ 1992 ናይ መጀመርያ ኣመሓዳሪ ስራሕ ኤምባሲ ኤርትራ ኣብ ኣሜሪካ ኮይኑ ሰሪሑ ክሳብዛ ንምልካዊ ስርዓት ግደፍ ዝራሃርሓላ ዕለት ከዓ ኣብ ጎን ሓገሽ ክሻ ብእምነት ምስራውነትን ከገልግል ጸኒሑ እቲ ብሓጎስ ክሻ ዝምራሕ ቁጠባዊ ጉዳያት ግደፍ ሓደ ካብቶም ቀንዲ ብኣምልኾ ኢሳያስ ዝምእዘዙ ንብልሽውና ዝተቃልዑ ተሓታትነት ዘይብሎም ንሃገርና ናብ ዕንወት ዘምርሕዋ ዘለው ትካላት ግደፍ እዩ ገለ ካብቶም ቁጠባዊ ጉዳያት ግደፍ ብልሽውና ኣእዳዎም ዘእተውሎም ናይ ቀረባ ዓመታት ምስራውነት ንጥፈታት ዕደና ወርቂ ብሻ ንግዲ ዱባይን ሃገራት ኣፍሪካን حبو ناي تشاينا حساباتن نقدن أتصوارن كم أبنت كتقاسو يخولو كبل مربب حبريت السالينا حبيرو زخبركم سمعتنا زينا أبز فسيمنا لنا مسترف مدباتنا نحدقكم بروح مكتتال أقداس حبريتها ناي موسخ فنوي فنور يدي سمرت وتر قدام كاب ساعة حمش شخص ساعة حمش فرقان دحر قطري كقالح خمس الحزب فلت كوينو بزي كازم بار توسخ فنو ناي كلتا معلتا مالت سلوسون حمسون أمر بحبريتا سمرت مرسيات إرتران دحنت هاجر EYSNS كفنا مخانو نحبر سلازي فنور يدي سمرت كاب ساعة حمله 10 جميرو أبسو من 3 معلتي مالت سلوسون حمسون قدامن أمر بحبريتا سمرت مرسيات إرتران دحنت هاجر كفنا يو سمرت منسيات إرتران دحنت هاجر كفل زينام بهلن حرنتنا ناي قدنيو ضحكنا لوتي ونعقودنا خنقالسينا سمرت منسيات إرتران دحنت هاجر مني مبل 16 ناي مودا تخفالن ضحكنا لوتي ونعقودنا خنقالسينا
መደምደምታ ህዝብን ሃገርን ኤርትራ ህግደፋው ማዓት ወሪድዎም ኣሎም ባህርያው ማዓት ኣይኮነን ሰብ ሰርሖ ፋሽታው ማዓት ህግደፋው ማዓት እዩ ሓለቃ ሽፋቱ ኢሳያስ አፈወርቂ ዝመርሖ በመሪሕነታው ጃንዳ ኤማሰ ህግደፍ ዝወረደ ማዓት ብርግጽ ከይቀተለ ከይዕነውን ከይብረሰን ዘይምሕር ማዓት ወሪድዎም ኣሎም ብፍላይ ድማ ኣብዚ እዋንዚ በቲ ውህሉል ናይ ከባቢ 22 ዓመት ፋሽታው መግዛእቲ ጭቆናን ምዝመዛን ውልቀ መላኺ ኢሳያስ አፈወርቂ ህዝብን ሃገርን ኤርትራ ባይታ ጥዒሞም ሓመድ ክሳብ ዝልሕሱ ክልለው ገይርዎም ኣሎም ህዝብን ሃገርን ኤርትራ ብጭቡጥ ህዝብን ሃገርን ኤርትራ ሎሚ ኣብ መንጎመቱን ሕየትን እናተሳሕጉ ካብ ህሉ ንታሕቲ ካብ ሞት ከኣንላዕል ኮይኖም ይርከቡ ከቢድ ናይ ብርሰትን ዕንወትን ሓደጋ አንጸላሊዎም ድማ ይርከብ ህዝብን ሃገርን ኤርትራ ኣብ ትሕቲ ዝመሪር ኩነታት ይርከብ ንምህላዎም ምስክር ዘድልዮ ይመስለናን ብስር ዝሕሱም እንስሳ ወገዛዝ ኣኻ ካብ ጫፍ ናብ ጫፍ ዝርከብ ህዝብና ተቃውሞ ከስምዕ ይርከብ ካብ መሬት ጠፍጢፍካ ምርጋም ጀሚሩ ክሳብ ዓዱን መሳርዕ ወተሃደራዊ ትካላቱን ስራሕን ሓዳሩን ራሕሪሕካ ምኻድ ዝግለጽ ተቃውሞ ከስምዕ ይርከብ ንባርባራዊ ባህርያት ትስርዓት ኣቐዲሙን ኣብ መስርሕ ዝበርሃሎም ድማ ብዝተፈላለየ መልክዓት ውዳበታት ክቃወሙውን ክቃለስዎን ጸኒሖም እዮም ሓቂ እዩ ብዛዕባ ደንበ ተቃውሞ ሃገርና ክሕሰብ እንከሎ ንዘተኣማምን ለውጢ ዘገልግል ዝተማዕዘነ ተሓዛ ገይሩሉ ከምዘየሎን ነቲ መድረኽ ዝጠልቦ ናይ ኣፈር ኩብ ዕማም ዝምጥን ኣካውና ከምዘየሎ ተመክሮ ደጋጊሙ ምስክርነቱ ይህባሎም ቀዳማይ ጸረ ባዕዳዊ መግዛእቲ ቃልሲ ይኹን ድሒሩ ንሰውራና ኸሳቂዎ ካብ ጸንሑን ዘለውን መሰረታዊ ምኽንያታት ሕቶ ብቑዕ ሰውራውን ዲሞክራሲያዊ መሪሕ ውድብ ዘይምርካቡ ድማ እዩ እዚ ሕጂ ደንበ ተቃውሞ ሃገርና ማእዙን ኣጥፊኢሉ ዘለውን እንትኾነ ናይ ብቑዕ መሪሕ ውድብ ስእነት ጸገም እዩ ትማሊ ከቢድ ዋጋ ክፊልና ፋሽትነት ስርዓት ህግደፍ ጊዛዊ ዓወት ረኺቡ ፖለቲካዊ ስልጣን ብምዕታዓት እዚ ኩሉ በደላት ክበጽሕ ድማ ይገብራሎም ለሞን እንትኾነ ብቑዕን ሰውራውን ዲሞክራሲያዊ መሪሕ ውድብ ነቲ ቃልሲ ማእዝን ዘትሕዘሉ ኩነታት ዘይምርካብና ሰውራናን ደንበ ተቃውሞ ሃገርናን ተዓኒዱ ይርከብ ደንበ ሰውራና ከምዚ ንሪኦ ዘለና ማእዝን ምጥፋእ ይሳቐ ምህላው ካልእ ዋጋ ይኽፍለሉ እዩ ንህዝብናም ኣብ ልዕሊ ሰውሩ እምነት ምስኣኑ ንቁጥዑኡ ንዝበጽሖ ዘሎ በደላትን ገጸብን ንማዕበላዊ ፍኑ ተቃውሞኡን ብዝምጥን ኣብ ጎኒ ተቃለስቲ ውድባት ክስለፍ ይረአየሎን ይስከፍ ስለ ዘሎ እዩ ሕጂውን ብዋጋ መስዋዕቱ ብመራሕቱ ከይጥለም ስለ ዝጠራጠር ዘሎ እዩ ስለዚ ህዝቢ ኤርትራ ኣብዚ እዋንዚ ብዓዲ ሓውስ ተፍእ ፋሽታዊ ሃገር ተተርኢሱ ክወድቕ ዝጨከነ ስርዓት ውልቀ መላኺ ኢሳያስ አፈወርቂ ጋጢሞሎም ሰብኣዊ ክብረቱ ዋሪዱ ኣሕሲሩን ከም ጊላ ገይሩ ዝገዝእ ንኹሉ መዳየ ህይወት ሃገርን ህዝብን ኤርትራ ገቢቱ ዝሓዘ ኣብ ልዕሊ ህዝብታትና ዝጨከነ ደመኛ ጸላ ኣጋጢሞ ይርከብ ብበረኻ ኸዓ ኪነዚ ጋጢሙ ዘሎ ፋሽታዊ ጸልማት ዘሎ ብርሃን እናረኣየ ብምሉእ ቀልቡ ንኽቃለስ እምነት ዘንብረሉ ብቑዕ መሪሕ ውድብ ወይ ጥሙሩን ውህድን ተቃውሞ ዘይምርካቡ ዘይነዓቕ ዋጋ ክኸፍል ይርከብ ስለዚ ድማ ብኹሉ መዐቀኒታት ህዝብን ሃገርን ኤርትራ ብከቢድ ናይ ብርሰትን ዕንወትን ሓደጋ ወዲቖም ይርከቡ ፋሽታዊ ስርዓት ህግደፍ ኣብ ልዕሊ ህዝብን ሃገርን ኤርትራ ዝጨከነ ንስለ ፋሽታዊ ስልጣኑ ክብል ኩሉ ነውርታት ዝፍጽም ዘሎ እንኮ ደመኛ ጸላ ህዝቢ ኤርትራ ኣጋጢሞሎም ብሰንኪ ዝኸዓ ኣብዚ ዝሓለፈ ከባቢ 22 ናይ ስልጣን ዓመታት ህዝብታትና ሰብኣዊ ክብርታቶም ሓሲሩ ከም ጊላና ተገዝኡ ዘሕልፍዎን ዓመታት ኮይነን እየን ብዘይጻሕ ኩናት ወራርን ጭፍጨፋን ከቢድ ህልቀት ክበጽሖም ጸኒሑን ኣሎን ብሕሱም ቁጠባዊ ምዝመዛ ድማ ብናይ ድኽነትን ዓጸቦን ኩርማጅ እናተገረፉ ሰልክዮም ብድምር ድማ ህዝብን ሃገርን ኤርትራ ኣብ ናይ ዕንወትን ብርሰትን ብሓደ ወገን ህላውን ቀጻልነትን ከኣበት ካልእ ወገን ኣብ ቀራና መንገዲ ወዲቖም ክሰሓጉ ዝርከብሉ ኩነታት ኢና ዘለና ሃገርና ኤርትራ ሎሚ ውዒላ ብሰላም ከምትሓድር ሓዲራ ድማ ብሰላም ከምትውዕል ውሕስነት ዘይብላ ሃገርያ ኮይና ዘላ ስለዚ ድማ
أنصار زي فاشتاو سرعت بمقلاس هزبتاتنا كابرستن نخدحنو قصالنا السمور إيرتراو هاجراونت ناي موحاس حتو ناي فركوب عمام كوينولو زلو كونتاتينا زلنا أمونغو متنحيتن ناي زسحاقو زلو هزبن هاجرن إيرترا فركوبو نصبح زي كونن لومي نلومت راح زي كونون نحجي ناي هيوتا دحن ملاش نهبلو تاريخا وقتنا نركب زلنا سمرت من اسياتن دحنت هاجرن بقر ابتحتي كمزز امسلنا يفركبو اوانيو بعلم لخاو كونفرنس من اسيات تمسريتو نودب قال ساهديلو تبجيسو زلوم برغز ناي سورانا تنسائن سمر هاجراو قصالنت حواري خوينو ناي قال ساغلغلنت كهب نقيلولوم نزي ابلع الحزبتاتنا بحفشام ابلع لتمنكركر لوط زخونه من اسي إيرترا خاب فلاي بفاشتاوي محبراو مهندسنا بيلو كبرسنا ጨኪኑ ዘሎ ስርዓት ኢሳያስ አፈወርቂ ከይደምሰሰ ዘይሰክን ቁጣን ነድርን ፈጢሩ ተበቂሱሎም ንፋሽታው ስርዓት ግደፍ ንምድምሳስን ዲሞክራሲያዊ ቀጻልነት ሃገርና ድልድል መሰረት ንምንባርን ተበቂሱሎም نحكኛ ለውጢ ወንጎደና خلقالسينا ስምረት መንእስያት ኤርትራን ድሕነት ሃገር نزرزين هزباو ناي قال سوانين نمعوات أهاديلو كبقسن كله قدم خلو لعلو خلو النتز قدمن هلون تمكرو سورو أبو قبو بمقمقام كابو كركب زخلو تمرتي سانكيقو بمحفاسيوم اتزبت صح مسارتاو مدمدم تادما سورا بدحور عرقيتنا الرأيا كم زي مرح مقنزابيو بعد ما من اسي مخان طرح أخالي خم زي كوني من اسي الرأيا محزون وسان رواحي نعود زت أمام زلقنا زلوا عوت مخانو بمجنزابونيم من سير رأي مال الدما كاب قنوع بسلون كل مدى كنتات حجرن هزبن إيرترا بزبجس قنوع استراتيجين نستفعل علينا أسان مدرخات نايت استراتيجي كاو عمام زمت أنو قناعات سلتتاتن نايت كبار أنفت من تصار مالتيوم نزمن سير رأي زبقعو دابي دلونت توفاينتن بسلام مرار حم بمجبات مقلاس مالتيوم كابزا أنفت زواتاي زخونة دحرتاتن أرقيت الرأيان نتقال سمريحهم نهزبن هاجرن إيرترا بحدا وغن نسمور إيرترا وهاجراون نتن كتسال نتن كا بتخال وغن كغلقلو أي كولونيم دحرتن بلوين الرأي زمرحوو الصورة قالسي من قدود قد رحيو زخون أقلقلون تتبه لكا كاب نجلاون ولقاون ربحاتات مرقات نلعلي أمودما باقا مليونات حفاش كخيد أي كألنيم هزب إيرترا بفلا يابزي اوانزي نخمز زعمسلن أي بلد انصر ديمقراسيا ونت كشكم زخئل ما أقريبلون سلكيوم صر ديمقراسيا ونت اندحرتن عرقيت الرأياتات مو نهزبنا أخيلو خصاب سترفم دمزوك سعوة بحرياتيوم سمرت من اسيات إيرتران دحنت هاجر ما أكلا عقمو دابو من اسي كوينو من اسين معبولنا الرأيا يزمرح كبلن كل من اسي بعدمو مخنيات من اسي بمخانو طرح أبون كله أبالي خو مالتاي كونن مخنياتو من اسي كوينو بدحورن أرقيتنا الرأيا زمرح كله كم زخئل سلا زي زنقعوم بنتصارو دما كله لعلن اسنا زعدميو أبالاي كونن مالتاي كونن بعد مزدفئن كله بغصال زحدث من اسيار رأيا زونن اياتاتنا بوتاتون كم زلو سلا زي زنقع سمرت من اسيات إيرترا ندحنت هاجر حواريا معبل من اسي الرأيائم سمرتن من اسي الرأيين مالت كام سمرت من اسيات إيرترا ندحنت هاجر من اسي الرأينا حفاشي وساني كابزبل مسرتاو عندي بقس إذا هاجر حباراو طريت هزبتات إيرترا هاجرانت مالت دما لعلاو كبرت هزبتات إيرترا مالتيوم سلازي بزعبا مصاع عدل زهاجر زل على جندا نعدل ازوسن هزباو صوران انكو وانو هزب إيرترايم نحد هزباو صورا ناي سبعاون نقراون وسان منشي حفاش بعليوم هزبيوم سلازي هزبوانا صورو بعلو سلازخوني اتوساني كالاسيو دمانسيوم هزبي مصاع بوليتيكاو عدل ناي تهاجر زوت سنون نسيو وانا بوليتيكاو سلطان كخون كا يقبام تخونجن حفاش وسان ترؤز تصاوت وانا بوليتيكاو سلطان
ቀላስ ሰውራኡ ዝኸውን ብሃቦት ረኽቦን ብፍኑ ኣይኮነን ሓፋሽ ወሳን ተርኡን ክጻወት ንቑሕ ውድብን ዙርያ ምላሽን ተሳትፉ ዘረጋግጽሉ ኹነታት ክፍጠረሉ ይግባእ እቲ ናይ መሪሕ ውድብ ግደ ድማ ኣብዚ ቁልፊ ጉዳይ እዚ ዘድሊ ስምረት ካብ ዝጽኑዕ እምነት ብምብጋስ ሓፋሽ ኣብ ጉዳይ ሃገሩ ሎምን ጽባሕን ኩሉ ግዜ ወሳን ተርኡን ክጻወት መጻኢ ናይ ምውሳን ክሳዳው ስልጣን ንኽህልዎን ብኹሎም መድረኻትን ጥበባትን ካብ ቀጻሊ ምልመላን ናይ ህንጸት ስራሕትን ንኻልኢት እውን ኣይበኸረን ከይተዛነ ክነጥፍ ዝወሰነ ምንቅስቓስ እዩ ስምረት መንእሰያት ኤርትራ ንድሕነት ሃገር ንሓቀኛ ለውጢ ብሙሉእ ጎደና ክንቃለሲና ስምረት መንእሰያት ኤርትራ ንድሕነት ሃገር እቲ ካልእ ናይ መንእሰያ ራእይ ረቓሒ ህዝቢ ኤርትራ ክብል እንከሎ እዚ ብዙሕነታዊ ክንነት ዘለዎ ህዝቢ ዝሃገር ማለቱ ምዃኑ እዩ ኤርትራ ናይ ብሄራትን ሃይማኖታዊ እምነታትን ብዙሕነት ዘለዎ ሃገር ምዃና ኣጽኒዑ ይኣምን እዚ ብዙሕነታዊ ኩንነት ህዝብታትና ድማ ናይ ሕብራዊ መንነቶም መግለጺ ምዃኑ ይኣምን ናጽነትን ማዕርነትን እዚ ብዙሕነታዊ ኩንነት ህዝብታትና ናይ ምኽባር ሕቶ ኸኣ መሰረታዊ ዓንዲ ናይ ዲሞክራስን መንእሰያ ራእያ ምዃኑ ዝፈልጥ ምንቅስቓስ ምዃኑ እዩ ስምረት መንእሰያት ኤርትራ ንድሕነት ሃገር ብዛዕባ ኤርትራ ባህሊ ቋንቋ ታሪኽን መንነትን ክዛረብ እንከሎ ብዛዕባ እኩብ ድምር ባህሊ ቋንቋ ታሪኽን መንነትን ብሄራዊ ብዙሕነታዊ ህዝብታትና ምዃኑ ኣጽኒዑ ይኣምን ስምረት መንእሰያት ኤርትራ ንድሕነት ሃገር ብዛዕባ ህዝባውን ዲሞክራስያውን ስልጣን መንግስቲ ክዛረብ እንከሎ ብዛዕባ ምዕሩይ ምምቕራሕ ናይ ስልጣን ጸጋታት ሃገር ዝተረጋገጸላ ሃገር ምህናጽ ማለት እዩ ካብ ነብሲ ወከፍ ቁሸት ጀሚሩ ክሳብ ማእከላይ መንግስቲ ምዕሩይ ተሳትፎ እዚ ብዙሕነታዊ ህዝብታትና ምርግጋጽ ማለት እዩ ብሄራዊ ህዝብታትና ነብሶም ባዕሎም ዘመሓድሩሉ ቋንቋታቶም ዝጥቀሙሉ ታሪኾምን ባህልታቶምን ዘደንፍዕሉ ናይ ስልጣን ምምቕራሕ ክረኽቡን መጻኤዮም ባዕሎም ክውስኑ ዝገብር ዘይድፈር መሰሎም ክረጋገጸሎም ኣለዎ ይብል ስምረት ናይ ውልቀ ሰባት ጥራሕ ዘይኮነ ኮማው መሰል ዜጋታት ተረጋገጸላ ብኡ መጠን ከዓ ብዙሕነታዊ ህዝብታትና ብማዕረኒ ኤርትራዊ ሃገራውነትን ንልዕላዊ ክብረትን ከም ብሌን ዓይኖም ዝሕለውላ ናይ ሓባር ንምግባር የገልግል ናይ ስምረት መንእሰያት ኤርትራ ንድሕነት ሃገር መንእሰያ ረኣያ እዚዩ ካብ ዝወጻኢ ንብዙሕነታዊ ብሄራዊ ኩንነት ህዝብታትና ምኽሓድ ንዘይድፈር ኮማው ዲሞክራስያዊ መሰላቶም ምዕፋንን ምጭፍላቕ ንምዕሩይ ናጽነታዊ ሃይማኖታዊ ብዙሕነት ህዝብታትና ምንፋግ ብዓዲ ያሃሉ ብበረኻ መንገዲ ህግደፍ መንገዲ ውድቀትን ዕንወትን ምብትታንን እዩ እዚ ኣዕናዊ ረኣያታት እዚ ኸኣ ብመንእሰይ ይተሓዝ ብዓበይቲ ኣረጊትን ድሑርን ኣረኣያ እዩ ስምረት መንእሰያት ኤርትራ ንድሕነት ሃገር እቲ ወለዶታት እናተበራረዩ እናተመላሉን እናተኻኻኣሉን ዝፍጽሞ ሰውራውን ዲሞክራስያውን ስትራቴጂካዊ ዕማም ንኡሳን መድረኻት ከም ዘለዎ ይግንዘብ ቃልስና ሰለስተ ወሰንቲ መድረኻት ከም ዘለዎ እውን ኣይዝንግዕን ቀዳማይ መድረኽ እዚ ሕጂ ንርከበሉ መድረኽ እዩ ቀንዲ ዕላምኡ ድማ እቲ ኣንጻር ፋሽታዊ ስርዓት ህግደፍ ዝካየድ ናይ ኣፈርክቡ ዕማም እዩ ከም ህዝብን ሃገርን ክንህሉን ክንቅጽልን ኣንጻር ዝደመኛ ጸላ ህዝቢ ኤርትራ ዝኾነ ናይ ኩናትን ዕንወትን ሓይል ዝኾነ ስርዓት ህግደፍ ዝካየድ ቃልሲ እዩ እዚ ዕማም እዚ ንኹሉ ሃገር ክትህልዎ ዝደሊ ጭቁንን ደላይ ሰላምን ህዝብና ተቓለስቲ ውድባቱን ዝምልከት ዕማም እዩ ኩሉ ዓቕምታት ሓፋሽ ከም ሓደ ሰብ ሰሚሩን ንኻልኣዊ ፍልልያቱ ብልቦና መሓዲሩን ክፍጽሞ ዝግባእ ዕማም ይብል ስምረት እቲ ካልኣይ መድረኽ ድሕሪ ምድምሳስ ስርዓት ህግደፍ ኣብ ጽባሕ ዝህሉ መድረኽ ምስግጋር እዩ እዚ መድረኽ ምስግጋር እዚ ንመጻእቲ ስፉቲ ኤርትራ ባይታ ዘጣጥሕ ቀዋማዊ ዕልመናዊ ስርዓት ምቹእ ባይታ ዝንጸፈሉ ወሳኒ መድረኽ እዩ ስለዚ እዚ ወሳኒ መድረኽ እዚ ኣሳታፍን ሰላማዊ መድረኽ ኮይኑ ሰውራዊ ኣገልግሎቱ ክህብ መግባር እዩ እቲ ሳልሳይ መድረኽ ድማ ብንቑሕ ወሳኒ ዙርያ ምላሽ ተሳትፎ ሓፋሽ ህዝቢ ኤርትራ ካብ ምድንፋዕ ጀሚሩ ክሳብ ምጽዳቕ ቀዋም ኤርትራ ኣቢሉ ዝፍጠር ዲሞክራስያዊ ህዝባዊ ቀዋማዊ መንግስቲ ምትካል ቀጻልነቱ ምውሓስን እዩ ናይ ሃይማኖትን ብዙሕነታዊ ናጽነት ማዕርነትን ቀዋማዊ ውሕስነት ዝህብ ብሓደ ወገን ሃይማኖታዊ ትካላ መንግስቲ
መንግስት ድማ ብልዕሊ ሃይማኖታዊ ትካላት ኢድ ዘይእትሉ ዲሞክራሲያዊ መንግስቲ መድረኺም መንእሰያ ረአያ ስምረት መንእሰያት ኤርትራን ድሕነት ሃገር እምበኣር እዚዩም ኣብ ነፍሲ ወከፍ መድረኽ ድማ ንቑሕ ህዝባዊ ኣገልግሎነቱ ብተወፋይነት ብዝተወደበ ገባብ ምርግጋጽዩ ካብዚ ብተወሳኺ ኣብዞም ዝተፈላለዩ ንኡሳን መድረኻት እቲ መድረኽ ዝምጥን ኣረኣያ ምዝሓዙ ሓይልታትን ጉጅለታትን ዓቕምታቱ ኣዋሃይዱን ኣስሚሩን ዝሰርሕ ምንቅስቓስ እዩ እዚ ምዕቡል መንእሰይን ኣረኣያ እዚ ብዘይቀልዓለ መወጊድነት ናይቲ ብሉይን ድሑርን ኣረኣያ እዩ ስምረት መንእሰያት ኤርትራን ድሕነት ሃገር ዲሞክራሲያዊ ናይ ኣረኣያ ልዕልነት ክረጋገጽ ኣለዎ ይብል ዲሞክራሲያዊ ናይ ኣረኣያ ክብርታት ናይ ሓፋሽ ህዝብታትና ናይ መዓልታዊ ንጥፈታቶም መርኣያ መንጽር ክኸውን ይጽዕት እቶም ክጭበጡ ዝድለዩ ዲሞክራሲያዊ ክብርታት ከዓ ምኽንያታውነት ግዛኣተ ሕጊ ተጻዋርነትን ምክኣልን ኣሳታፍነት ግልጽነትን ተሓታትነትን ሓድነት ኣብ ብዙሕነትን ተኣማንነትን ዝብልዮም ስምረት መንእሰያት ኤርትራን ድሕነት ሃገር እዚ ክብርታት ዝተጓናጸፈ ሕብረተሰብ ንፍጣር ዝካየድ ቃልሲ ካብ ባዕልኻይ ዝጅምር ዝብል ጽኑዕ ርእይቶ ኣለዎም ስምረት ካብ ነፍሲ ክጅምር ከም ዝግብኦ ብምግንዛብ ከዓ ውሽጣዊ ጽሬቱ ዝሓለወ እናተወደበ ዝቃለስ እናተቐለሰ ዝነቅሕ እናነቕሐ ድማ ዝቃለስን ሓይሊ ኮይኑ ናይ ቃልሲ ኣገልግሎቱ ንክህብ ኣብ ቀጻልን ዘይቋርጽን ህንጸትን ምምዕባል ዓቕሚ ሰብን ዝኣምን መንቅስቓስ እዩ ስምረት መንእሰያት ኤርትራን ድሕነት ሃገር ኣብ ምዝዛም ክብሎ ዝደሊ ህግደፍ ንሃገርናን ህዝብናን ከጥፍእ ጨኪኑሎም ኣብዚ እዋን እዚ ውዒላ ከም እትሓድር ውሕስነት ዘይብላ ሃገር ገይርዋ ኣሎ ከም ሃገር ክንፍንጣሕ ተተርእስና ክወድቕ ጨኪኑሎም ዓዲ ኩላህና ዝኾነት ኤርትራ ከይትበርስ ንምድሓና ንተዓጠቕ እቲ ናይ ምድሓና እንዕጠቐሉ ወቕቲ ከዓ ጽባሕ ኣይኮነን ሎሚ እዩ ካብ ሎሚ እውን ሕጂ እዩ ሕጂ ክብል ጻውዒቱ የቕረብ ሓርነትና ናይ ግድን ኣገዳሲ ሓበሬታ ናይ ምውሳኽ ፈነወ ፈነወር የደይ ስምረት ወትሩ ቀዳም ካብ ሰዓት 5 ክሳብ ሰዓት 5 ፍረቓን ድሕሪ ቀትሪ ክቃላሕ ከም ጸንሐ ዝፍለጥ ኮይኑ ብዘይካ ዝምባር ተወሳኺ ፈነወ ናይ ክልተ መዓልታት ማለት 35 ኣብ መርበብ ሓበሬታ ስምረት መንእሰያት ኤርትራን ድሕነት ሃገር EYSNS ክፍኖ ምዃኑ ንሕብር ስለዚ ፈነወር የደይ ስምረት ካብ 9 ሐምለ 2013 ጀሚሩ ኣብ ሰሙን 3 መዓልቲ ማለት 35 ቀዳምን ኣብ መርበብ ሓበሬታ ስምረት መንእሰያት ኤርትራን ድሕነት ሃገር ክፍኖ እዩ ስምረት መንእሰያት ኤርትራን ድሕነት ሃገር ክፍል ዜናን ባህልን ሓርነትና ናይ ግድን እዩ ክቡራት ተኸታተልቲ ሬድዮ ስምረት ናይ ሎማዓንቲ ሓፈሻዊ ትሕዝቶታትና ዞም ዝተኸታተልኩሞም እዮም ኣብ ተመሳሳሊ ክሳብ ንራኸብ ሰሰናይ ብምናይ ኣብ ዝኽንሳነበት ሰላም